سلام كما يتصنحوا كبرات تغادلتين لو مستر لو حدش سنوانا ونزينات تحزنا لكم قريبنا لنا نمكتت لكم نعدم ፕሬዚዳንት አሜሪካ ዶናልድ ትራምፕ ኢራንና ማዕድዘት እንተዘይተ መሊሳ ኣብ ዝመጽእ ሰሙን ኣብታ ሃገር ዝርከቡ ድልድላትን ጸዓትን ዘፍሩይ ትካላት ክወቅዕ ምዃኑ ኣጠንቂቑ። ትራምፕ እዚ መጠንቀቕታ ዘመሓላለፈ ክልቲአን ሃገራትን ራብዓይ መዓልቱ ተኸታታሊ ተኹሲ ኣብ ዝካየደሉ ዘሎ እዋን እዩ። ትራምፕ ወሲኹ ኢራናውያን ዘተ እንተዘይጀሚሮም ኣብ ዝመጽእ ሰሙን ንኹሉ ጸዓት ዘፍሩይ ትካላቶምን ድልድላቶምን ግናዕንዎ ኢና ክብል ተዛሪቡ። እዚ መጠንቀቕታ እዚ ንሲቪላት ትካላት ዝዓለመ ብምዃን ላዕለዋይ ኮሚሽነር ሰብኣዊ መሰላት ሕብራት መንግስታት ቮልከር ቱርክ ንሲቪላዊ ትካላት ኮኔልካ ብምጥቃዕ ገበን ኩናት ምዃኑ ገሊጹ ኣሎ። ኣሜሪካ ኣብቲ ስትራቴጂካዊ መስመር ማይ ወሽመጥ ሆርሙዝ ዝርከቡ ናይ ኢራን ወታደራዊ ዕላማታት ከም ዝወቃዕትን ብተወሳኺ ድማ ትራምፕ ኣብ ወደባዊት ኢራን ዳግማይ ናይ ባሕሪ ዕፅው ኣውጁ። በቲ ካልእ ወገን ድማ ኢራን ኣብ ዮርዳኖስን ኩዌትን ባህሬንን ኣብ ልዕሊ ዝርከቡ ናይ ኣሜሪካ ወታደራዊ ማዓስከራት ቀንዲ ዕላማ ብምግባር ጥቃዕቲ ሚሳኤልን ድሮንን ፈጺማ እያ። እዚ ወታደራዊ ምስሓብ እዚ ዋጋ ነዳዲ ኣብ ሃገራዊ ዕዳጋ ብርኡይ ክውስኽ ዝገበረ ኮይኑ ምክትል ሚኒስተር ጉዳይ ወፃኢ ኢራን ካዚን ጋራባብዲ ብወገኑ ጸቕጥታት ኣሜሪካ ንኢራን ናብ ዘተ ከም ዘየምጽኣ ገሊጹ ኣሎ። እዚ ከምዚ ኢሉ እንከሎ ኣሜሪካ ኣብ ልዕሊ ትሕቲ ቅርጺ ከም መብራህትን ትካል ነዳድን ኢራንን መጥቃዕትን ተፈጺማ ኢራን ነቲ ስትራቴጂካዊ ዝኾነ መስመር ቀይሕ ባሕሪ ንኽዕፀኑ ጉጅለ ሕቲ የመን ከም ዝኣዘዘት ማዕኸናት ዜና ሮይተርስ ሓቢሩ። እዚ ውጥረት ዝጋደድ ዘሎ ሎሚ ምምሕዳር ኣሜሪካ ብፍላይ ድማ ዶናልድ ትራምፕ ኣብ ልዕሊ ኢራን መጥቃዕቲ ክፍጽም ይኽእል እዩ ዝብል ስግኣት ብምህላው እዩ። ነዚ ስግኣት ንምምካት ኢራን ንጉጅለ ሕቲ ኣብ ቀይሕ ባሕሪ ብፍላይ ድማ ኣብቲ ኣዝዩ ኣገዳሲ ዝኾነ ጸቢብ ሽንጥሮ ባብኤል መንደብ ዘለዎ ወታደራዊ ምንቅስቓስ ክዕዝዙ መምርሒ ሂባ ኣላ። ጉጅለ ሕቲ ነዚ ትእዛዝ ንምትግባር ብድሮናትን ሚሳኤላትን ተጠቒሙ ኣብ ልዕሊ ንግዳውያን መራኸብ መጥቃዕቲ ንምፍጻም ድልዋት ከም ዘለዉ ጸብጻብ የመላኽት። ብተወሳኺ መራሕቲ ኢራን ነቲ ብወገኖም ዘሎ ጸቢብ ሽንጥሮ ሆርሙዝ ክዓጽዎ ከም ዝኽእሉ የጥንቅቕ ኣለዉ። እዘን ክልተ መስመራት ባብኤል መንደብን ሆርሙዝን ተተዓጽየን ዓለም ለኻዊ ቁጠባ ንግዲ ባሕሪ ከቢድ ቅልውላው ምኽንያቱ መዓልታዊ ብሚልዮናት ዝቝጸሩ ፊስቶታት ነዳድን ብኣሽዓት ዝቝጸሩ ናይ ጽዕነት መራኽብን በዚ መስመር እየን ዝሓልፋ። ጉጅለ ሕቲ ብተወሳኺ ኩናት ቃዛን እስራኤልን ኣብ ቀይሕ ባሕሪ ብዝካየድ ዘሎ መጥቃዕቲ ዛጊድ ሓየሉ ዓበይቲ ትካላት መራኽብ ነዚ መስመር ገዲፈን ብደቡብ ኣፍሪካ ኣቢለን ክጓዓዛ ተገዲደን ኣለዋ። እዚ ድማ ንዋጋ መጓዓዝያ መድሕንን መራኽብ ኣዝዩ ኣንሂርዎ ይርከብ። እዚ ሓድሽ ናይ ኢራን መጥቃዕቲ ድማ ነቲ ኣብ ዞባ ማእኸል ምብራቕን ቀይሕ ባሕርን ዘሎ ውጥረት ናብ ዝበኣሰ ደረጅኡ ከብፅሖ ከም ዝኽእል ተንተንቲ ፖለቲካ የጥንቅቑ ኣለዉ። መንግስቲ ኤርትራን ናይ ሰልፊ ብልጽግና ኤርትራ ኣካል ኢትዮጵያ ነይራ ዝብል ትራኻ ዝገልጽ ዝርዝር ኣወጋዓዊ ምላሽ ብጽሑፍ ኣውፅኡ። መንግስቲ ኤርትራ ብሰልፊ ብልጽግና ቀዳማይ ሚኒስተር ኣብይ ኣሕመድ ዝርግሖ ዘሎ ኤርትራ ኣካል ኢትዮጵያ ምንባራ ድሕሪ ነብሳ ዝኸኣለት ሃገር ምዃናን ዝብል ሓድሽ ትራኻ ብታሪኽን ብሕግን ፈጺሙ ቕኑዕ ከም ዘይኮነ ሓደገኛ ምዃኑ ብጽሑፍ መልክዕ ወጋዓዊ መልሲ ሂቡሉ። እዚ መግለጺ ብምክትል ኣምባሳደር ኤርትራ ኣብ ሕብረት ኣፍሪካን ኮሚሽን ኢኮኖሚ ኣፍሪካን ኣቶ ቢንያም በርሀ ኣቢሉ ናብ ዝተፈላለዩ ዲፕሎማተኛታት ማሕበረሰብ ዓለም እዩ ተዘርጊሑ። ኣብቲ ዝርዝራዊ ጽሑፍ እቲ መንግስቲ ኢትዮጵያ ኣብ ቀረባ እዋን ኣብ ዝተኻየደ መድረኻት ዝቐርብ ዘሎ ታሪኻዊ ትረኻ ዝኾነ ይኹን ሕጋዊ ይኹን ታሪኻዊ መሰረት ከም ዘይብሉ ብሰፊሕ ተገሊጹ ኣሎ። ኣቶ ቢንያም ኣብ ጽሑፍ ከም ዘብርሆ ደባት ኤርትራ ከም ዝኾኑ ካልኦት ሃገራት ኣፍሪካ ብመግዛእታዊ ውዕላት ዝተሓንጸጸ እዩ። ብፍላይ ድማ እቶም ብመሰረቶም 1902 ከምኡውን 1908 ኣብ መንጎ መግዛእቲ ጣልያንን መንግስቲ ኢትዮጵያን ዝተገበሩ እህግራዊ ውዕላት ብንጹር ተሰመረ ደው ኣለዋ። ስለዚ ኤርትራ ናይ ባዕላ ታሪኻዊ መስርሕ ዝሓለፈት እምበር መሬት ኢትዮጵያ ኦሪስካ ዝቆመት ሃገር ኣይኮነትን። ብተወሳኺ ናጽነት ኤርትራ ባዕላ ኢትዮጵያ ብትፈልጠን ኣብ 1993 ብዝተኻየደ ህዝባዊ ሪፈረንደም ዝተረጋገጸ ሕጋውን ዲሞክራሲያውን መስርሕ ምዃኑ እቲ ጽሑፍ የዘኻኽር። ህዝቢ ኤርትራ ብዘካየዶ መሪር ቃልሲ ዘረጋግጾ ሉዓላውነቱ ብኸምዚ ዓይነት ፖለቲካዊ ጻውዒት ክድምሰስ ከም ዘይኽእል እውን ወሲኹ ኣግንዚቡ። እዚ መግለጺ ብምቕጻል እዚ ሕጂ ብሰልፊ ብልጽግና ዝዝርጋሕ ዘሎ ናይ ሓሰት ትረኻን ብፍላይ ድማ ምስ ጉዳይ ቀይሕ ባሕርን ተኣሳሲሩ ብመንግስቲ ኢትዮጵያ ዝለዓል ዘሎ ኣጀንዳታትን ንታሪኽ ብምጥምዛዝ ኣብ ዞባ ቀርኒ ኣፍሪካ ተንኮለኛ ፖለቲካዊ ዕላማ ንምስጓምን ንዘሎ ዞባዊ ሰላም ንምዝራግ ዝዓለመ ምዃኑ የርድእ። ኣብ መወዳእታ መንግስቲ ኤርትራ ማሕበረሰብ ዓለምን ኣህጉራውያን ትካላትን ነዚ ብመንግስቲ ኢትዮጵያ ዝዝርጋሕ ዘሎ ሓደገኛን ዘይሕጋዊ ትራኻታትን ብዕቱብ ቅድሞ ክገብረልን ንታሪኻዊ ሓቅታት ዝጻረር ምዃኑ ክግንዘብ ጸዊዑ ኣሎ። ሚኒስተር ምክልኻል ጅቡቲ ሓሰን ዑመር መሐመድ ቡርሃን ኣብ ፓሪስ ሆስፒታል ከም ዝዓረፈ ትማል ሐሙስ ካብቲ ሃገር ዝወፁ ጸብጻባት ይሕብሩ። እቲ ሚኒስተር ትማል ንጉሆ ኣብ ፓሪስ ሕክምናዊ ክንክን ኣብ ዝገበረሉ ዝነበረ ቦታ ከም ዝዓረፈ መንግስቲ እቲ ሃገር ኣፍሊጡ። ፕሬዚደንት እስማኤል ዑመር
መንገዲ ቤት ጽሕፈት ኣቢሎም ዝሃቦ መግለጺ ብመት ሓሰን ዑመር መሐመድ ከም ዝሓዘነ ብምግላጽ ሃገርና ሓደ ካብቶም ኣዝዮም እሙናትን ንፉዓትን ኣገልገልቲ መንግስቲ ስኢና ኢሉ እቲ መግለጺ ወሲኹ እቲ ፕረዚደንት ናይ መወዳእታ ክብረቱ ንምግላጽ ናብቲ ርእሰ ናይቲ ሚኒስተር ዝርከበሉ ሆስፒታል ከም ዝተጓዓዘ ገሊጹ። ቀዳማይ ሚኒስተር ጅቡቲ ዓብደልካድር መሐመድ ከማል ኣብ ዝለኣኾ መልእኽቲ ምጽናዕናዕ ብርሃን ምሕላፉ ኣብ መንግስቲ ዕጡቓት ሓይልታትን ርእይ ባዶነት ዝፈጥር ምዃኑ ገሊጹ። ሓሰን ዑመር መሐመድ ብርሃን ካብ 2019 ጀሚሩ ሚኒስተር ምክልኻልን ጉዳያትን ባይቶን ጅቡቲ ኮይኑ ዘገልገለ ኮይኑ ፖሊስ ምክልኻል ወታደራዊ ጉዳይ ይከታተል ምንባሩ ጸብጻባት ማእኸን ዜና ቲኣርቲ ኣፍሪካ የግንዝብ። ኣብ ግብፂ ካብ ዝርከቡ ሱዳናውያን ስደተኛታት ብተወሳኺ ኣስታት 1,000 ስደተኛታት ብመኻይን ብድሌቶም ናብ ሃገሮም ከም ዝተመለሱ ኮሚቴ ተኸባቢ ብ16 ሓምለ ኣፍሊጡ። እቶም ተመለስቲ ሱዳናውያን ስደተኛታት ዝፀዓና መኻይን ብዋና ሴክረታሪ ባይቶ ዘካት ሱዳን ኣብ ዝተዳለወ ጉዕዞ መገሻ ካብ ማእኸል ካይሮ ኣውራጃ ዓብደን ከም ዝተበገሱ መንግስታዊ ማእኸናት ዜና ሱና ሓቢሩ። ኩሉ ሱዳናዊ ናብ ዓዱ ክሳዕ ዝምለስ እቲ መስርሕ ስርሒታት ምምላስ ክቕፅል እዩ ክብል ሮይተርስ ናይታ ሲቪላዊ ሰብኣዊ ተበግሶ ዝኾነት ኮሚቴ ተስፋ ንውለንታዊ ምምላስ ሱዳን ሓሰን ካልድ ገሊጹ። ብፍላይ ድማ ተምሃሮ ዩኒቨርሲቲ ኣብዚ መደብ ልዑል ተሳትፎ ከም ዘለዎም ኣብሪሁ። ኮሚቴ ብተወሳኺ ኣብዚ ወርሒ ጥራይ ካብ ግብፂ ናብ ሱዳን ብድሌቶም ዝተመለሱ ሱዳናውያን ቁጥሪ ናብ 3800 ከም ዝበፅሐ ገሊጹ። ካብ ሚያዝያ 2023 ጀሚሩ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍ RSF ዝተጀመረ ኩናት ልዕሊ 1.2 ሚልዮን ሱዳናውያን ናብ ግብፂ ከም ተሰደዱ ጸብጻባት ይሕብሩ። ኣብ መወዳእታ 2025 ድማ 428,676 ሱዳናውያን ብድሌቶም ናብ ሃገሮም ከም ዝተመለሱ ኣሃዛት ሰበስልጣን ሱዳን የመላኽት። ኣብ ምብራቕ ኣፍሪካ ቀንዲ ሰብኣዊ ምትእስሳር ዘለዎ ከባቢ ከም ዝኾነ ኣብዚ ዓመት ጥራሕ ኣስታት 48.5 ሚልዮን ሰባት ህፁፅ ሓገዝ ምግቢ ከም ዘድልዮም ትካል ረድኤት ሕብራት ሃገራት ብምጥቃስ ሽንሂዋ ብ15 ሓምለ ሓቢሩ። ቤት ጽሕፈት ምውሃድ ሰብኣዊ ጉዳይ ሕብራት ሃገራት ሰብኣዊ ድሌታትን ብግጭትን ምዝንባልን ስምባደ ክሊማን ሕማምን ውሕስነት ምግብን ካብ ሓደጋ ከም ዘውደቐን ካብ ዲሞክራስያዊት ሪፓብሊክ ኮንጎ ዝርግሐ ዘሎ ስጋኣት ኢቦላ ድማ ተወሳኺ ሓደጋ ኣብቲ ከባቢ ይፈጥር ከም ዘሎ ኣጠንቂቑ። ለበዳ ኢቦላ ኣብቲ ከባቢ ብልዑል መጠን ከይስፋሕ ከቢድ ስጋኣት ኣሎ ዝበለ ቤት ጽሕፈት ምውሃድ ሰብኣዊ ጉዳያት ሕብራት ሃገራት በዚ መዳይ ውድብ ሕብራት ሃገራት ልዑል ቆልዓታ ሂቡ ክሰርሐሉ ፀዊዑ። ብመሰረት ዝቐረበ ጸብጻብ ትካል ሕብራት ሃገራት ዞባዊ ሕፅረት ምግቢ ኣብ ካልኣይ ረብዓ ዓመት እናወሰኸ ብምኻዱ 4.5 ሚልዮን ሰባት ከቢድ ጥሜት ከም ዘጋጥሞምን እዚ ድማ ካብ ቀዳማይ ረብዓ ዓመት 2025 ብ1.6 ሚልዮን ወሰኽ ከም ዘርአየ ገሊጹ። ኣብ ደቡብ ሱዳን፣ ኬንያን፣ ሱዳንን ታንዛንያን እቲ ዝዓበየ ወሰኽ ዘይውሕስነት ምግቢ ከም ዝተረኣየ ድማ ብቤት ጽሕፈት ምውሃድ ሰብኣዊ ጉዳያት ሕብራት ሃገራት ዝቐረበ ጸብጻብ የመላኽት። እዚ ከምዚ እንከሎ ኣብ ቡሩንዲ ዘጋጠመ ምዛዕ ክላማት ኣስታት 13,000 ሰባት ካብ መንበሪኦም ክመዛበሉ ምኽንያት ከም ዝኾነ ዝሓበረት ጸብጻብ ብብዝሒ ስደተኛታት እታ ዞባ ካብ 5.9 ብዝሒ ስደተኛታት እቲ ዞባ ካብ 5.9 ሚልዮን ናብ 6 ሚልዮን ሓፍ ክብል ከም ዝኸኣለ ኣረዲኡ። ኣብቲ ዞባ ሓደጋታት ሕማም ኮሌራን ሕፅረት ምግብን ሓደጋታት ውሕጅን ብተደጋጋሚ ከም ዝኽሰት ዘመላኸተ እቲ ጸብጻብ በዚ መዳይ ዝተናበበ ስራሕቲ ከም ዝጠልብ ድማ ኣብቲ ዝቐርብ ጸብጻብ ጠቒሱ ከም ዘሎ እቲ ሓበሬታ የመላኽት። ክቡራት ተኸታተልትና ንሎሚ ዝተዳለዉ እዋናውን ሓደሽትን ዜናታት እዚኦም መስሉ ነይሮም። ኣብ ዝቕፅል ዝፍኖ ቪድዮ ብቐዳምነት ንወፅዐኩም ንቻነልና ላይክ እና ሼር ብምግባር ንቻነልና ሓደሽ ዝኾንኩም ሳብስክራይብ ብምግባር ንቻነልና ቤተሰብ ንኽትኮኑ ክሳብ መወዳእታ ስለ ተኸታተልኩምና ብኽብሪ ነመስግን።